ሰላም ክቡራት ተኸታተልቲ ከመይ ትቕንዩ እዚ ዜና መጽሔት እዩ ዜና መጽሔት ኣብ ናይ ሎማዓንቲ ፕሮግራምና ከም ልሙድ ክልተ ርእስቲ ሒዘልኩም ቀሪበ ኣለኹ ኣብዚ ናይ ሎማዓንቲ ክልተ ርእስትና እቲ ቀዳማይ ኣብ ሽወደን ብበዓል መዚ ምክልኻል ስነ ኣእምራዊ ምክልኻል ዝብል ቆይሙ ዘሎ ሓደ ቤት ጽሕፈት መንግስቲ ዝምልከት ካልኣይ ከዓኒ ብዛዕባ ኣብ ሚግሬሽን ጉዳያት ኣብ ናይ ሓዳር ሰባት ብብዝሒ ዘጋጥሞም ዘሎሞ ዝመፅን ዘለዉ ንዑ ዝምልከት ኣርእስቲ ክልተ ጉዳያት ኣብን ክትንክፌ ናይ ሎማዓንቲ ርእስትና እምበር ነዘን ክልተ እዚአን ዝሓዘ ኮይኑ ናብቲ ቀዳማይ ክንሰግር ኢና ኣብ ቀዳማይ ኣርእስትና ሽወደን ብሰንኪ ዞባና ዝምዕብል ዘሎ ኩነታት ሓደ በዓል መዚ ስነ ኣእምራዊ ምክልኻል ዝብል በዓል መዚ ከም ዘቆሙን እዚ በዓል መዚ ከዓ ብኣስታት 40 ሰራሕተኛታት ኣብ ካርልስታድን ኣብ ስቶክሆልምን ቤት ጽሕፈት ገይሩ ንኩሉ ነቲ ቁኑዕ ዘይኮነ ዘይእዋናዊ ሓበሬታ እንዳሃቡ ንብህዝቢ ተርባፅ ክፈጥሩ ዝኽእሉ ነገራት ንዖም ንምእራምን እቲ ዝኸይድ ዘሎ ጉጉይ ሓበሬታ ከዓ ዘይቁኑዕ ምዃኑ ንህዝቢ ነጊርካ ህዝቢ ካብ ኩሉ ዘይእዋናዊ ሓበሬታታትን ዘይቁኑዕ ሓበሬታታትን ከይሰናበድን እቲ ውሳኔ ናይ ምውሳኑ ናይ ዲሞክራሲያዊ ህይወቱ ብነፃነት ሓሳባቱ ኦፒኒየን ቢልድ ናይ ምግባሩ ነገር ከይተናኸፍ ቁኑዕ ዝኾነ ሓበሬታ ምቕራብን እኳ ደኣ ነተን ኮሚናትን ንኣብያተ ጽሕፈት መንግስትን እውን ሓበሬታ ምሃብ ስልጠና ምሃብ ዕማሙ ኮይኑ እዚ ሚንዲሄተን ፎር ሳይኮሎጂስት ፎሽፋር ዝበሃል እንታይ እዩ ስነ ኣእምራዊ ምድላው ንክገብር ንኩሉ ዓይነት ነገራት ሰባት ስልጠና ናይ ምሃብ ዕማም ሒዙ ዝኸይዱ ዘሎ እዩ ካብቲ ዕማማቱ ገለ ምስሊ ሽወደን ኣብ ደገ ኣብ ሚድያ ሽወደን ኣብ ሚድያ ዓለም ብዛዕባ ሽወደን ኩሉ እቲ ዝበሃል ሓበሬታታት ነዚታት ናብቲ ህዝቢ ብኸመይ ብቑኑዕ ይመፅእ ብፍላይ ከዓ ኣብዚ እዋን እዚ እቲ ኣብ ጎረባብቲ ሃገራት ዝፍጠር ዘሎ ሽግር ከመይ ክፀልዎ ክእል ንህዝቢ ሽወደን ንዕኡ ከመይ ጌርካ ስነ ኣእምራዊ ምድላው ይገብር ሓደ በዓል መዚ ሙሉእ ቆይሙሉ እዚ በዓል መዚ ነዚ ዝሰርሓሉ ከም ዘሎ ሰባት ከዓ ካብ ቤላቤሎ እውን ዝመሰሎምን ነገር ሰሚዖም ኣብ ጌጋ ዝወድቁ ነዚ በዓል መዚ ዝህቡ ሓበሬታ ምክትታል ክጥዕም ምእንቲ ከም ልሙድ ኣብ ታሕቲ እቲ ሊንክ ክንገብረልኩም ኢና እቲ ሊንክ ንገብረሉ ምክንያት ከዓ ኣቲኹም ከተንብቡን ኣብ ሕቶን መልስን ኣሎ ብብዝሒ ተፀሓፈ እዚ ቁርብ ብድሕሪኡ ሓደ ሲሪየስ ዝኾነ መልእኽቲ ይሓልፍ እዩ እቲ መልእኽቲ እቲ ከዓ እዚ ዘለናዮ መድረኽ ንሰባት ብዙሕ ክፀሉ ከም ዝኽእልን ናብ ዝኸበደ መድረኽ ውቅእቶ ከም ዝኽእልን ኣቐዲምካ ከዓ እንታይ ድኽወን ዘሎ ብቲ ሃገር እንታይ ዝበሃል ዘሎ እንዳረኣኻ ክትከይድ ኣገዳሲ ምዃኑ ክሕብር ይፈቱ እዚ እንዳበልኩ ዝያዳ ንኸተንብቡ ኣብ ታሕቲ ገዲፈ እቲ ሚንዲሄት ፎር ሳይኮሎጂስት ፎሽፋር ኣብኡ ብዝርዝር ሕቶታትን መልስታትን ስለ ዘሎ ሰባት ኣብኡ ኣትዮም ነቲ ሕቶን መልስን ከንብብዎ እዋናዊ ኮይኑ ይረኣየኒ ምክንያቱ ንዑ ሓደ ብሓደ ክንትርጉም ስለ ዘይንኽእል ነቶም ሰባት ኣትዮም ኣብኡ ከንብብዎ ግን እንፅውዕ እዋናዊ እዩ እቲ ዘሎ ኩነታት ኣብ ከባቢና ብዙሕ ክቀያየር ይኽእል እዩ ነዚታት ስነ ኣእምራዊ ምድላው ንክግበር ተባሂሉ ዝቆመ ስለ ዝኾነ ከም ኣካልቲ ሕብረተሰብ እንታይ ይኽወን ኣሎ እንታይ ይግበር ኣሎ ክንፈልጥ ስለ ዘለና ነዚ ኣቲኹም ከተንብብሉን ክትርእይዎን ዝያዳ ምርግጋእ ንክፈጥር ተባሂሉ ዝተገብረ እምበር ዝኾነ ይኹን ሓደገኛ ነገር መፂእ ስለ ዘሎ ወይ ከዓ ብመፂእ ኢሎም ወዲኦሞ ዘይኮነ ኩሉ ሻዕ ቀዲምካ ምድላዋት ስለ ዝግበር ስነ ኣእምራዊ ምድላው ቃት ዝዓበየ ስለ ዝኾነ ብመንግስቲ ተወሲኑ ቆይሙ ሓደ ትካል ሓደ ቤት ጽሕፈት በዓል መዚ ነዚ ጉዳይ ይሰርሓሉ ስለ ዘሎ ነዚ ናባኹም ከነብፅሖ ኢልና ኢና ተቐዳማይ ኣብ ካልኣይ ኣርእስትና ብብዝሒ ዝመፅእ ጉዳያት እዩ ኣብ ናይ ሚግሬሽን ክልተ ነገር እዩ እዚ ደጋጊመ ዝተዛረብ ኩሉ ቅድሚ ሕጂ እቲ ሓደ እሱ ብብዝሒ ሰባት ዘይግነት ዝኽልከሉ ዘለዉ ኩነታት ኣሎ ሕጂ እቲ መኸልከሊ ምክንያት ኣነ መዓሲቲ ውሳኔ ተወሲኑ ኣይርዳእንን ግን ኣብ ኤርትራ ሃገራዊ ኣገልግሎት ኣብ ዝግበረሉ ግዜ ብዙሕ ሰብኣዊ ግህሰት መሰላት ተኻይዲ ኢሉ መንግስቲ ስለ ዝወሰነ ኣካል ናይቲ ዝተኻየደ ኔርካ ዘብል ነጥብታት ብጣዕሚ ቀሊሉ ኣሎ ብጣዕሚ ይቀሊሉ ዘሎ እቲ ዝብልዎ ዘለዎ መዐቀኒታት ነፍሲ ወከፍ ብዛዋ ዝሓለፈ ሰብ ፍቓድ ከይወስደሉ ዝኽእል ዓይነት ዜግነት ክወስደሉ ዘይክእል ዓይነት እዩ ዝመስል ስለዚ ሓፈሻዊ ኣብ ሳዋ ተመዲቡ ዝሰርሐ ሰብ ኣብኡ ስለ ገበን ዝግበር ዝነበረ ወላ ንስኻ ተራይ እምበርካ ኢሎም ዝኽልከልሉ ዘሎ ኩነታት ኣሎ እዚ ኣቕሊልካ ዝረአ ኣይኮነን ክቢልካ ወከልቲ ጌርካ ሰዲድካ እንታይ ማለት እዩ
كمي مالتي اللي كانت مبرزة اللي تجيروه أزيم بزحات سبات قدايات كخون اليوم مالتي حدا تخيل كاني يا ما حدا قداي ببز حزمة حتتاتي سها بوكلنا حدا تقبروا سبات وكيلهم صدموا تقال كيدان كالوتي قبروا لهم شعنا بز صدوا ويون بوكلنا باسبورت زوج بني أمه باسبورت تلاقي كلهم زموزو إذا خلتي قبلا يكون نحجي شو هذا أفتكي زي مرحى خاب على خاب أكلا وتدينيرك أين قبولنينا من بالام تمثل زلو بعلى خاب أكلا ومنبر أفتكي زيتي أزي وساني خون سلزلو إذا قدايزي أعرفهم كتريوا وي بعلهم تقبروا قيدكم أو تفرارمو ويكا ولا قال كيدان مالتي قال كيدان أبتقبروا لجيجس بأكلا ونيركا دزبلالو أو تدينيركا يقبروا الكال مالتي فلازم نزب بمتأتيكم مقباركم زي ترفة تقداي بسبب كلنا غيركم كي بلاشوكم متنقع كدليو متقدماي اتخالي تخاني عبزنا زي قلنا تقداي قرب تنكير اللهم ببول كسب كلنا ناتقفوت حنتا قديف كايو كفتح زغل نقر ايكوان مغنياتو تمهان ليقارة decision makers ايكونن أبلع علي كيدوم زوسونو بوليسي ميكرز كالوتيوم نعوز زي غيرنايو إذا شجرزن إنه واحد زبالة جيزي خيديو وزي حسابات كاخ شجر اليوم نداولكو نايلوم معانتي حتى زبالة زينا مزيدنا بزي يمكن ودينا زيادة أنا ختم بوجن أبتحتهم قد فلكم من اللينكس سأبزغط على مدب بخالد تسفح زبالة سقعنا الرخب سلام كلمة هارموني ميديا ዕለተ ልደት መርዓ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደሊሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ